እንታይ ተሰኪምካ ኣለኻ? ጽንዓት ኩሉ ግዜ ዓው ዝብል ኣይኮነን። ሓደ ሓደ ግዜ ከም ናይ ትማሊ ደኺመ ካብ ምትሳእ ሓሊፈ ካልእ ኣይገብርን እየ ኣይትበል። ሓደ ሓደ ግዜ ንብዓት ይደርቕ እዩ፣ ዋላ እኳ ኣብ ቀረባ እዋን ከም ዝምለስ እንተፈለጥካ። መዓልታዊ ንነብስኻ ዳግማይ ንምልዓል ትብዓት ይሓትት። ልብኻ ሓደ ሓደ ግዜ ብተስፋ ምቑራጽ ክዕጾ ኣብ ዝደልየሉ እዋን ጸሊ። እቲ ዘጋጥመካ ድኹም ኣይገብረካን እዩ፣ ዝያዳ ንጣር ከም ዝህልወካ ገይሩካ ኣሎ። ዝዓሞቐ፣ ዝለስለሰ፣ ግን ከኣ ዝሓየለ። ጽንዓት ቃንዛ ዘይምህላው ዘይኮነ፣ ስምዒት ክትቅጽል ከም ዘለካ መሐበሪ እዩ። ተስፋ ከይትቖርጽ፣ ዋላ ክትርኢ ኣብ ዘይትኽእለሉ እዋን ተስፋ ተሰኪምካ ከም ዘለኻ ምእማን። ድሮ ኩሉ ዘድልየካ ምሳኻ ተሰኪምካ ትኸይድ ኣለኻ፣ ሕጂ እውን እንተኾነ። ሰሰናዩ።